መቀለ መጥተው የትግራይ እናቶች አበባ ፈንዲሻ ምናምን እንትን እያደረጉ ምናምን። ካብ ጌታቸው ረዳ ወሊደ ትብላ ቆልዓ እየ። ናይ ኣልገበረትና ታሪክ ሓንቲ ክነግር። ኣንታ ያኒ ከመይ ጉድ ረኺብካ እዛ ላፕቶፕካ ሰሪቖምኻ? ዘሎ እዩ። ዘሎ እዩ። ግን ብስሩ እቶም ሰረቕቲ ሰብ። እሺ፣ እዚኦም እውን ካልኦትን ክንርኢ ኢና። ሰናይ ምክትታል። What's happening? What's happening? ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዚ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ኣይፈለየና። Let's go። ይህንን ቪዲዮ ብለህ ለቀቅ። ጎይታይ፣ እሺ። ጎይታይ፣ ታውንኻ፣ ጎይታይ፣ ታውንኻ። እነ ሓማትና ሓጉዝኒ ኣለኹ ጎይታይ። እንታይ ሕክምና ድየ ትወስደኒ? እሞ ወሲደያ እኮ፣ ሕክምና ወሲደያ። የለይ፣ እዚ መድሓኒት ኣብቶም ናይ ግሊ እዩ እኒኦ ኢሎምኒ። እሞ ናብቶም ናይ ግሊ ወስዳ ደመይ፣ እቶም ናይ ግሊ ክባር እዮም። እሞ ላብ ናይ ግሊ ደይ ትወስዳይ? እቶም ናይ ግሊ ክባር እዮም ከይዱ ኣለኹ ጎይታይ። እሞ እንታይ ኢኻ ደሊኻ ኸዚ? ሓጉዝኒ ኣለኹ ጎይታይ። ዘይንሕዘን። ጎይታይ፣ ማን ለኩ ሓሚመ እየ እኒኦኹ ጎይታይ። እሞ እንታይ ደሊኻ? ስለ ማርያም። ስለ ማርያም። ባይዘወይ ህዝብና የኽእሎ፣ ዝኒአዎ ችግር የኽእሎ። ምንም ክልነ ይኽእል እስቲ ፍታሕ ካብ ላዕሊ እምበር ካብዚኦም እሲና ኢና። እስቲ ንቐጽል ቤተሰብ። ይቺ እህታችን ቅርጼ በጣም ነው የሚያምረው እዩልኝ እያለች ነው። እኛም እናይና ኮመንት እናነባለን፣ የትም እንዳትሄዱ። ኧረ አንዳንዴ የቅርጼ ውበት በጣም ያስገርመኛል። እኔም በጣም ነው የምወደው እና አንዳንዴ የቅርጼ ውበት በጣም ያስገርመኛል። እኔም በጣም ነው የምወደው። ቅርጼ ነው ድምጼ ነው ያለችው ሰዎች። ድምጼ ነው። እኔም እንደዛ መስሎኝ ደጋግሜ የሰማሁት፣ ግን ቅርጼ ነው ያለችው። ኟ ቅርጽ። እንዴ የጎስት ፋንታዝማት። ደግሞ ቁርጥ ራሱ። ወዴት ነው የዞረችው? ወዴት ነው የዞረችው? እኔ ራሱ ግራ ገባኝ። ወደዛ ነው ወደዚህ ነው፣ እየመጣች ነው እየሄደች ነው። ግራ የሚያጋባ ቅርጽ። 8 ቁጥር ነው የምመስለው የካልኩሌተሩን። ኮመንት ጽሑፍ ሰባት። ኣይ። እስቲ ሓሳብኩም ኣብ ኮመንት እንዳገለጽኩም። እሺ፣ ንቐጽል ቤተሰብ። አርቲስት ደረጀ በጓደኞቹ ሰርፕራይዝ ተደረገ። እሺ። ደርዬ፣ ከዚህ የበለጠ እድሜና ጤና ይስጥህ። እወድሃለሁ። ከምዚ የለ። ካብዚ ብላዕሊ ደስታ እንታይ ኣሎ? ካብዚ ብላዕሊ ደስታ እንታይ እኒአ? ሰው እስኩ ስንት ነው? ያው ኖ፣ ካብ ብጣዕሚ ደስ ክብሉ። ኢየሱስ። ባይዘወይ ካብዚ ዝዓቢ ደስታ ሓጎስ የለን። ከምዚ ብዕርኽትኻ ከምዚ ሰርፕራይዝ ትግበር ከለኻ ዘለዎ ስምዒት ኩላና ንፈልጦ ኢና። እስቲ ንቐጽል ቤተሰብ። ዙሉ ርስዕ ጀለስካ። እሺ። ኣያይ! ኣታ ስማዕ ኢለ። እዛ መንደርና እኒኣ ሰበይቲ ዝገበረቶ ሰሚዕካ ዲኻ? እንታይ ገይራ? ዋይ፣ ኣታ እቲ ብኹሪ ወዳ እስካ ካሊእ ኣውልዳ ተባሂላ። ኣይ፣ ኣይትሓስቢ ኣይ። ስቕ በል። ካብኡስ እቲ ሰብኣያሲ መኻን ኢኻ ተባሂሉ ተመርሚሩ። ኧረ ተኣምር እቺ። በስመ መኻን ኢኻ ተባሂሉ? ስቕ በል፣ ብጣዕሚ እዩ ዘሕዝን። ዋይ፣ በስመ ኣብ። ብጣዕሚ ኢና ሓዘንኳ ምሸት ትማሊ ሰሚዐ እዛ መንደርና። ብርዛፍ ከ? ፈሊጥካ ዲኻ? እወ፣ ፈሊጥካ ብርዛፍ። ብጣዕሚ እዩ ዝገርም። ስታፍ ተዘይዕደክ መጽእ። መጽሓፍ ክትምለስ እየ። A few moments later. ሄይ፣ ሄይ፣ ማ? ሓርፎ። ኣማንቲ? ኔና። ለይተልዐት ዘረባ ኣምፂእልኪ ኢለ እብለኪ ኣለኹ። ለይተልዐት። ኦኬ፣ ደግማ ብቻ። እንታይ ተጋርየ? ወነ በዛ ትፈልጥየ እንዳ? እዋ፣ እታ መንደርና እኒኣ ዳ? እታ ካሊእ ወሊደ። እታ ካሊእ ወሊደ ኣለሞ። ካብኻ ዝገርመካ ነገር ኸ፣ ትስኣየንስ መኻን እዩ። ታንክስ ለመነ። መን እዩ ነጊርካ እዚ? ብጣዕሚ ትሊለ እያ። ወይኔኻ። ባይዘ ከምዚ ኣዕርኽቲ ብዙሓት እዮም እኒኦ። ነጊርካዮም ሲ ከም ሓድሽ ክነግሩኻ ዝምኩሩ ሽሕ እዩ። እስቲ ንቐጽል ቤተሰብ፣ ሓሳብኩም ኣብ ኮመንት እንዳገለጽኩም። እሺ፣ መኪና ዘለዎ ኢና ንምርዖ። ኧረ ግደፋ ጓላት። እስቲ ንቐጽል። እሺ። ኢና ንምርዖ። መሬት ዘለዎ ኢና ንምርዖ ትብላሲ ከመይ ዝበሉኽን ኢኽን ጓለይ? እቶም መኪና ዘይብሎም፣ መሬት ዘይብሎም ከ እንታይ ይኾኑ? መን ይወስዶም? ፈጣሪኦም ኣሚኖም ቋሕ ተበሉ ፈጣሪ፣ ሰም ተበሉ ፈጣሪ ኣመስጊኖም ዝነብሩ ከ እንታይ መን ይወስዶም? እሞ ኸዓ እቲ ዝገርም ነገር፣ ርእስና ብፍትሑ፣ እቲ ዝገርም ነገር ከዓ እተን ገዛ ኮስቲርክን ዘይትኽእላ፣ እንጀራ ኣውፂኽን ዘይትኽእላ ንስኻትክን ኢኽን ከዓ መኪና ዘለዎም ኢና ንደሊ፣ ገዛ ዘለዎም ኢና ንደሊ ትብላ ዋና እተን ገሳርጥ። ኣይትሓዛለይ ግን ጋሪ ዘይብሎም ኣለዉ። እሳቶም ከ መን ይወስዶም? መን የልዕሎም እስኪ? ከምኡ ትግበራ ዘን ደቀይ። እቲ ዓብዪ ነገር ንዓኻትክን ኣኽብር ኣቢሉ ዝኸይድ፣ ብስመ ኣብ ወልድ መንፈስ ቅዱስ ኢሉ ተዓጊሱ ዝኸይድ፣ ንዓኻትክን ክብሪ ዝህበክን ንሱ ትኽክል። እዩ ተሓሳስበኡ እምበር፣ ትኽክል። ዋና ክብሪ እዩ። እሞ ፈይጠኖ ኢልካየን። ዘይፈለጦ ሰን ዝሪኣ መኪና ልርእየን ካሊእ ነገር የለይ። ችግር ኮስ እዩ። እስቲ ንቐጽል ቤተሰብ። ጽምዶ። ክንደይ ኢኻ እሞ ትብላ ኣለኻ እዚኣ? እዚኣ በቃ 200 ይብላ ኣለኹ። ባይ፣ 200ስ የብላ። ርኤ፣ ተቐዳዲዱ እኮ እዩ እኒኦ። ባረ ፋሽን እዩ እሱ፣ ልገርም ጃኬት እዩ። በቃ እንድዕላ ምንጫራ፣ 100 ቅርሺ ክበካ። 100፣ 100 እያ ነያትኒ። ኣይተዋፅእ ነይራ፣ እሱ ኢለ ስለ ልፈልጠካ እምበይ ይኹን። ኣይ፣ 100 ኣኽለካ እያ። ኣይተፅመና። ይኸው። እንታይ እማ እዚ? ጽምዶ። 100 ቅርሺ ደለካ ኣለኹ። እሞ እዚ እሺ፣ እዚ 50 ቅርሺ፣ እዚ ኸ እንታይ ለይፈልጦ ቅርሺ ኮይኑ እዩ? እንታይ እዚ? ዋ፣ እዚ ኣይትፈልጦይ? ኣይፈልጦ ኣነ። እንታይ ይበሃል? ጽምዶ። ጽምዶ። ሃሊእ ማታኒ ሕዚ ጽምዶ። ተቐበል። ልገሩና ኣለዉ ዶ? እስቲ ንቐጽል ቤተሰብ። ስማዕ እስቲ፣ ነቲ ዋርድያ ናይቲ ባንኪ ሲ ኩሉ ግዜ 200 ቅርሺ ኢኻ ትህቦ። ክትኸድ 200፣ ክትምለስ 200። እወ። ብፍላይ ብፍላይ ሰኺርካ ምሸት ምሸት ሲ ሓልዋ እናበልካ 200 ቅርሺ ኢኻ ትህቦ። እወ። እሺ። ሕዚ ንባዕሉ ሂብካዮ። እወ። እንታይ ማለት እዩ እዚ? ዋይ ዋይ፣ ሳልሳይ ዓመተይ ካብ ሓልዋ እናበልኩ ዘጭብጦ ቅርሺ። እሺ። ወይለከ እሞ ሃፍተይ ንብረተይ ደኣ ገንዘበይ ደኣ ደቂሱ ከብረኒ። ከይድቅስ እየ እኮ መተባብዒኻ 200 ዝህቦ። ስማዕ እስቲ። ኣቤት። ክንደይ ቅርሺ ድዩ እኒኤካ ኣብቲ ባንኪ? 900 ቅርሺ። ተሓሳሲብካ ዶ? እሺ፣ ንቐጽል እስቲ ቤተሰብ። እሺ፣ ሓንቲ ሓፍትና ድማ ብዛዕባ ደሪጽ ዝሰርሐቶ ቪድዮ እኒና፣ እስቲ ሓቢርና ንረእዮ። ኣንታ ያኒ ከመይ ጉድ ረኺብካ እዛ ላፕቶፕካ ሰሪቖምኻ? ዘሎ እዩ። ግን ብስሩ እቶም ሰረቕቲ ሰብ ገለ ተራእዮም ዶ ተባሂሉ? በደንብ ተራእዮም። ዋይ፣ ተራእዮም። ብስሩ እቲ ግዜያዊ ምምሕዳር ግን እንታይ ድዩ ዝገብር ኣሎ? ዘጣየሽና ግዜ ምምሕዳር የለን። ብስሩ ትንቀሳቐሱ ዶ ላፍቲ ከተማይ ገለታት? ብስርቂ እኮ ሰብ መውፅኢ መእተዊ እዩ ስኢኑ እኒኦ። ከም ውድብ ክንንቀሳቐስ እኮ ኣይከኣልናን። እቲ ህዝቢ ትግራይ ሲ፣ እቲ ህዝቢ እንታይ ትብልዎ? በቃ እንታይ ክገብር እኒአዎ? ቀልጢፉ መፍትሒ ይግበረልና። ዋታ ኣነስ ላብ ገለ ዒላ ከይደ ዶ ክኣቲ ይመስለኩም ጥልቕ ክብል? ይሕሽዩ። ብስሩ ከይትደግምዎ ከምዚ ነገር። ክንደግሞ ኢና። ተረጋጋዕ እሞ እያ፣ ተረጋጋዕ። ብስሩስ መን ኢኻ ትብሎ ኢኻ? መን እዩ ክትገብረሉ? ህዝቢ ትግራይ ዋይ፣ በቃ ከምኡ ኢና ክንገብር ኔና እምበይታይ ደኣ። ህዝቢ እዩ ንመንግስቲ ነውፀኩም ኢና። መንግስቲ ደጊም ከመርሕ ኣብቂዑ እዩ ንብለኩም ኣለና። ትኽክል። የቐበፅኩም እዩ እምበይ በቃ ኣብቂዖም እዮም። ነውፀኩም ኢና፣ ህዝቢ ምራሕ፣ ካባኹም ህዝቢ ይሕሽ እዩ። እሺ፣ ንቐፅል እስቲ። ወዲ ረንደይ፣ ዝኾነ ፍሪክ ከታይ ዳ ገይራ? ሸገር መፅያ እኮ እያ። እሺ። ካብ ታዲያ ሓኪያ፣ ኣነ ዳ ኣንተርቴይንመንት ኣትያ እኮ እያ፣ ሙዚቃ ግዛዕ ተርምድ እኮ። እንታይ ክመፀልክና ልመን እዩ ዛለስ? ሌራእኾ፣ ለይሰማዕኾ ደርፍታት እያ ምለለይ። ዋ! ሌራእኾ ለይሰማዕኾ ደርፍታት እኒአ ድያ? ስርሑ ከይትኽእሉ እዩ። እስኪ፣ ባይ። ስርሐክ እንደሞ ንገር። እስኪ ሳድኒ መርዓሲ ተፀዊዐ፣ ተዓዲመስ። እሺ። ከይደ ግዛዕ ሰምዲ ኢለ ከይደ። ባይ፣ ተወርድያ እንታይ ክትብለኒ እዮም ትፅበዩ? እንታይ ኢልካ? ኣብዚ ራእሲ ተኣትያ። ዋ። ለስኻ ሰምዲ ከይደ፣ ዋ፣ ክዳን ኢዱ ፀዊዐ ኣነ እኮ ኢለያ። ሕርግዐ ኢሉ። እሺ፣ ብምቕጻል ድማ ብዛዕባ ጌታቸው ረዳ እዩ። እሱ ድማ ከምቲ ዝፍለጥ ኣብ ሰሙን ኣዘራራቢ ኮይኑ ዝቐነየ ጉዳይ ካብ ጌታቸው ወሊደ ክሒድኒ ዝበለት ነይራ እና ብዛዕባኡ ዝወፀ ቪድዮ እኒኣ፣ እስቲ ሓቢርና ንከታተል። ሰላማት ጋይስ፣ እዛ እሺ። ካብ ጌታቸው ረዳ ወሊደ ትብላ ቆልዓ እየ ናይ ኣልገበረትና ታሪክ ሓንቲ ክነግረኩም። ንገረና እስቲ። እንታይ ገይራ መሲልኩም? ጊዜኡ ዕፅዋይ ክባይ ካብ ደሴ ኮምቦልቻ ሰራዊትና ክምለስ ዘሎ ሰዓት እዩ ነይሩ። ቦትኡ ለ ኣብ ዳጋብር፣ ኣብዛ ላባጆ ወይ ለ ጋራጅ እኒኣ፣ ኣብዛ ጋራጅ ጎኒ፣ ሻሂ ቡና ምግቢ ትሸጥ ቆልዓ ነይራ፣ መኣዛ ትበሃል። ካብኡ ንዛ መኣዛ ትበሃል ቆልዓ መፅያ እንታይ ትብላ? ቆልዓ ዝኾነ ጋራጅ እኒኦ ልዕል ኢልካስ፣ ቆልዓ ከምዚ እከለ ዝበሃል ስሙ ይቕረየና፣ እከለ ዝበሃል ጋራጅስ፣ ወሊድለይ ምስኡ ስቶሪ እየ ዝሰርሕ ነይረ እና ወሊድለይ ስቱድዮ ይፈልጥ ኢልኒ ኣባሪርኒ ትብለና። ካብኡ ሕና ለ ኣሚንናያ ምናምን፣ እዛ ቆልዓ ለ በቃ እሞ ምሳይ ይኹኒ ኣብዚ ትሓድሪ፣ ኣነ ኣብዚ ስለለይ ሓድር፣ ኣብዚ ትሓድሪ፣ ምሳይ ትበልዒ፣ ምሳይ ትሰትዪ፣ ምሳይ ስርሒ ትብላ እዛ ቆልዓ። በቃ ጽቡቕ ገለ ትብላ፣ ምስሓ ድራራ ቁርሳ ትህባ፣ ንዚ ቆልዓ ለለዮ ነገራት ትገዝአሉ። መኣዛ እያ ትበሃል እዛ ቆልዓ፣ ባይ ዘ ወይ፣ መኣዛ ትበሃል። እዛ ዳ ቡና ማለት እዩ፣ እዛ ዳ ምግቢ ቤት ተብልዓ ተስትያ፣ እዛ መኣዛ ትበሃል ተብልዓ ተስትያ ምስ ወዳ ዝኸዝንዮ ቆልዓስ እሱ ማለት እዩ። ሽዑ በቃ ንእሽተን ቆልዓ ከምዚ 4 ወርሒ፣ 5 ወርሒ ምናምን ከባቢ እዩ እኒኦ እዚ ቆልዓ፣ እዚ ንእሽተን። ካብኡ ሃሞት ትብል እሞ፣ ካብኡ እንዳለ ለለና ኣብቲ ከባቢ ለሎ ጋራጅ ይኹን፣ እዞም ላዋጆ ይኹን ምናምን ኣዋፂና ቅርሺ ንህባ። ማለት ኣሚናትና፣ ከምዚ እከለ ዝበሃል ጋራጅ ዓብዪ ሰብ እዩ ዝለወለቶ። እከለ ዝበሃል ጋራጅስ ከምዚ ከምዚ ገይርኒ፣ ከምዚ ወሊዱስ ኪድ ኢልኒ ኢላትና ኣእሚናትና። ከምኡ በቃ ኣብኡ ትበልዕ ምናምን ዝተወሰነ ግዜ ጸኒሓ። ካብኡ ድሕሪ ዝተወሰነ ግዜ እንታይ ትገብራ ንዛ ቆልዓ? 3,000 ኣብኡ ሓዲጋቶ፣ ንቤተሰባ ክትልእኾ ዝበለት ቆልዓ፣ እዛ ኣዳ ምግቢ ማለት እዩ። 3,000 ኣብኡ ሓዲጋቶ ትኸድ እሞ፣ ኣብኡ እያ ትሓድር እዛ ቆልዓ፣ ሓዲጋቶ ትኸድ። እዚ 3,000 ሰሪቓታ ትጠፍእ እዛ ቆልዓ። ካብኡ ብናግኡ መፅያ ንዚ ጋራጅ እና ንዚ ላባጆ እንታይ ትብሎም፣ እዛ ከምዚ ከምዚ ብዙ መፅያ ዝነበረት ቆልዓስ፣ ብዙ መፅያ ዝነበረት፣ ብዙ መፅያ ኣብዚ ትሓድር ነበረት ቆልዓ፣ እዛ ከምዚ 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 ዝበለትንስ፣ እዚ 3,000 ሰሪቓትንስ ጠፊኣ ትብለና። ንሕና ገሪምና፣ ማለት ኣሳማኝ ኣሚናትና፣ እከለ ዝበሃል እዚ ጋራጅ ለንፈልጦ ኢና፣ ናይ ስቶር ነይረ፣ ከምዚ ወሊድለይስ ኣባሪርኒ ኢላ። ልገርምስ ዝገጻ መን እያ፣ ኣበይ እያ ንፈልጣ ንብለና ምስ ረእኹዋ ማለት እዩ። ካብኡ ዝኾነ ዓርከይ ኢለኒዮ፣ ደዊሉ እንታይ ይብለኒ፣ እዛ ከምዛ ከምዚ ቆልዓ ኣስታዊስኻያ ዶ? ዝኾነ ኣብኡ ለለ ላዋጆ ዝሰርሕ ቆልዓ እኒኦ፣ እዚ ላዋጆ ስሙ ምናምን ምንም እሶም ክቐርቡ ይኽእሉ እዮም። እሶም፣ ነጋንየኩም ንኽእል ኢና። እና እንደውም እዛ ቆልዓ 3,000 ሰሪቓታ ከም ዝኸደት ምናምን ምስክርስ እዛ ቆልዓ እዛ መኣዛ ትበሃል ጓል ሃገረ ሰላም እያ። ከዚ እኳ ካብቲ ስራሕ የላይ ካሊእ ሰብ ሒዝዎ እኒኦ እዚ ገዛ። ግን ሃማ ሃም ዝገበረታስ እዚ ከባቢ ኩሉስ እኒኦ ምስክር። ካብኡ ለ እሳ ትደልያ እያ ንዛ ቆልዓ 3,000 ሰሪቓታ ስለ ዝኸደት ማለት እዩ። እና እዛ ቆልዓ እዚኣ መጨረሪት እያ ብሓፂሩ። ኣነ ንማንም ይውግን ኣለኹ፣ ንማንም እንትን ይብል ኣለኹ ለይኮነ፣ ዘን ስም ለጥፋ ኣጓላት ለይኮነ ነገር ኣብ ሓዳር ውሽጢ ኣትየን እከለ ከምዚ ገይርኒ ልብላ፣ ኣብዞም ባለስልጣናት ከምዚ ገይሮምኒ ምናምን ኢለ ስም ከጥፍኣ ተለዋ ስለ ለይከኣልኩ እየ ናብ ከምዚ ነገር መፅየ። እንደውምስ ና ሸዊት መዝጎ ኢንተርቪው እኳ ሰሚዐስ ብጣዕሚ ተሰሚዕኒ። ማለት መግለፂ ለስ ሂበሉ ነይረ እየ። ከምዚ ሓሳበይ ተናጊረ እየ። እና እዛ ቆልዓ እዚኣ፣ እዛ መኣዛ ትበሃል ቆልዓ ትደልያ እያ ብሓፂሩ። 3,000 ሰሪቓታ ከይዳ እያ። ንሕና ኣዋፂኣ ወሊደ ከምዚ ወሊድለይ ምናምን፣ ንሕና ላ ኣዋፂና ሂብናያ ኢና። ካብዛ ንበልዓ ዝነበርና ዓፅዋይ ክበይ ቅርሺ ኣብ ለይነበሮ፣ ምንም ኣብ ለይነበሮ፣ ምሳና ትበልዕ፣ ምሳና ትሰቲ እያ ነይራ። እና ናይ ጌታቸው ረዳ ስም እያ ተጥፍእላ ብሓፂር እዛ ቆልዓ። እዚ ቆልዓስ ተወሊዱ ካብ መን ወሊዳቶ ኢላስ ንዓናስ ካብ እከለ ዝበሃል ጋራጅስ ኣውሊድኒ እያ ኢላትና። እዚ ቆልዓ እሱ ባዕሉ። እና ኣነ ልፈልጦ ነገር ስለለለኒ እየ ብሃምዚ መፅየ። ቴንክ ዩ። ደስ ዝበለኩም ነገራት ጥያቄ ክትጥይቁ ትኽእሉ ኢኹም፣ ክምልሰልኩም ይኽእል እየ። እዞም ሰባት ለ ክነጋንየኩም ንኽእል ኢና። ነዛ ቆልዓ እዚኣ ታሪክ ዝገበረቶ ነገር 3,000 ሰሪቓ ከም ልኸደት፣ ቆልዓ ካብ እከለ ዝበሃል ጋራጅ ወሊደ እየ ከም ልበለት፣ እንደውም እዚ ጋራጅስ ሰሚዑ እዩ። ከምዚ ከምዚ ወሊድለይስ ኣባሪርኒ፣ ስቶር ነይረ ምስኡ ኢላ እያ ሓሻትና። መጠረሻ ላይ እንታይ ገይራ? 3,000 ካብዛ ቆልዓ፣ ካብዛ ተብልዓ፣ ካብዛ ተስትያ፣ መኣዛ ትበሃል ቆልዓ፣ ካብታ ተብልዓ፣ ካብታ ተስትያ ዝነበረት ቆልዓ 3,000 ንቤተሰባ ክትልእኽ ለዘጋጀየቶ ቅርሺ ሰሪቓታ ከይዳ። እና ብዙሕ ሰብ ክሪኦ እዩ እዚ። ኣብኡ እዞም ዝፈልጥዋ፣ እዞም ዳ ጋራጅ፣ እዞም ዳ ላዋጆ፣ እዞም ምናምን ሓሳብ ክህቡ እዮም ኣብ ኮመንት። እና እዚ ሓቂ እዚ እዩ። እዛ ቆልዓስ መጨረሪት እያ። ጌታቸው ረዳስ በምንም ተኣምርስ ኣይፈልጣይ። ዕፅዋይ ክባይስ ዳጋብር መፅያ ኣለኩም ኣለኹ። ዳጋብር መፅያስ ልዕሊ ሰሙን እዩ ገለስ ተቐሚጣ እያ ምሳና። ኣብኡ ንበልዕ፣ ኣብኡ ንሰቲ ምናምን ዶ ምስኣ ቃን ተሕዝነና፣ ንዚ ቆልዓ ገለ ንገዝአሉ፣ ምሪንዳ፣ ባኒ ምናምን ንገዝአሉ ነርና። እና እዚ ሓቂ እግዚኣብሔር እዩ ዝፈልጣ። ጌታቸው ረዳ ግን ከምኡ ከም ለይገበረ 100% እየ ኣነ። 100%። እዚ ሓቂ እዚኣ እያ። ቴንክ ዩ ንሰማዕኹምኒ። ብጣዕሚ የቐንየለይ። እሺ ክቡራት፣ ከም ትሰማዕኹም ይመስል እቲ ቪድዮ። እስቲ ንቐጽል። እሺ ሓንጎል። ኣቤት ዶክተር መንዲ። ደሓን ዶ ትኾን ኣለኻ? ደሓን እየ፣ ደሓን እየ። ሓንጎል እኮ ችግርካ ኣብ ኣመጋግባ እዩ እኒኤ። ኣሬስቶ፣ ክትፎ፣ ስጋ፣ ጥብሲ፣ መዓር፣ ጠስሚ ክትበልዕ ኣለካ ሓንጎል። ንሱ ዘይትበልዕ ኢኻ እኮ ኮንካ። ገዛኹም መፅየ ድየ ዶክተር? ገዛኹም መፅየ ድየ? ትኽክል እዩ። እቲ ኑሮ ውድነት ኣይፈለጥካዮ እኒኻ፣ ኣይፈለጥካዮም ማለት እዩ። ገዛኹም መፅየ ድየ? ትኽክል እዩ፣ ተመችያትኒ እያ። እሺ፣ ንቐጽል እስቲ ሓሳብኩም ኣብ ኮመንት እንዳገለጽኩም። ሄሎ፣ ኣይትመጽእ ዲኺ? ኣይመጽእ ኣለኹ እኮ እያ። እዛ ትፈትያ ኣላ ሒዘልካ ይመጽእ ኣለኹ እያ። ኣምጺኽለይ? ሄሎ። ሄሎ። ሰበይትኻ ድሕሪ ትወስዳ ተደሊኻ፣ ናብዚ ብዕራይ መሕረዲ ቄራ መጺኻ ትወስዳ ትኽእል ኢኻ። ዋ፣ ሕደግ፣ ዘይትፈልጦ ነገር ኣይትግበር። ሻርኳ እንዶ ኾይንካ? ኦኬ፣ ናይ ሂንዲ ፊልም ይብሉኻ እዚኣ እያ። ጀግና። ኣለኻ፣ ቐንጫርኺ፣ ማይ። ንዓኺ ድዩ መሲሉኪ? እቲ ብሽኩት እኮ እዩ። እታ ብሽኩት እያ ትበልጽ ካብታ ጓል። እሺ፣ ንቐጽል ቤተሰብ። እሺ፣ ክቡራት ተኸታተልትና፣ ኣብ መጨረሻ ድማ ኣብ ስታድየም ኣብዚ ማሕበራዊ ሚድያ ኣዘራራቢ ኮይኑ ነይሩ ብጣዕሚ። እሱ ድማ እንታይ እዩ፣ ፕረዚደንት ኢሳያስ ኣፈወርቂ ኣብ መቐለ መፂኡ ወግ ክገብር እዩ ይብለና ኣሎ። እስቲ ሓቢርና ንስማዓዮ። ፕሬዚደንት ኢሳያስ መቐለ መጥተው የትግራይ እናቶች አበባ ፈንዲሻ ምናምን እንትን እያደረጉ ምናምን ሰንበሊጥ ምናምን እንትን እያሉ እንዲቀበሉት ይፈልጋል፣ ወክ ማድረግ ይፈልጋሉ ብሏል። ወክ ማድረጉ ካብ ስታሊን ከምዚ ንፅበን። እሺ። ፕሬዚደንት ኢሳያስ ወክ ማድረጉ አይቀርም። በዚህ አጋጣሚ ያው አብይ አህመድ ለኢሳያስ አፈወርቂ ለፕሬዚደንቱ ምን ስጦታ ሰጥቷቸው እንደሚያውቅ አላቅም። እኔ ግን ኣስመራ በነበርኩበት ግዜ ትርጉም ያለው ማስታወሻ ሰጥቼዋለሁ ለፕሬዚደንቱ። ትርጉም ያለው ማስታወሻ አሳያችኋለሁ። ብቸኛ በርካታ እንግዲህ የሀገር ፕሬዚደንት ከዲያመንድ ጀምሮ ቢሊየነር ሚሊየን ዝም ብሎ መሸለም ይችላል፣ ስጦታ ሊሰጠው ይችላል። ጠቅላይ ሚኒስትር መለስ የሊቢያው መሐመድ ጋዳፊ 200,000 የአሜሪካን ዶላር ጊፍት ሰጥቶ ከዛ በውጭ ጉዳይ ሚኒስትሩ ስዩም መስፍን በኩል ወደ ብሔራዊ ባንክ ገቢ እንዲደረግ ተብሎ ማን አጥናፉ ማን ገብረወልድ ማን የሚባሉ ሰውዬ ወደዛ ተጽፎ ገቢ ተደርጓል። ጊፍት ይሰጣል፣ ችግር የለውም። እኔ ገንዘብ አልሰጠውም፣ ወርቅ ስጦታ አልሰጠውም፣ ግን ትርጉም ያለው ስጦታ ሰጥቼዋለሁ። ስክሪን ላይ የምታዩት ብቸኛ ቢሮ ውስጥ የተቀመጠች እኔ ለፕሬዚደንቱ የሰጠው ስጦታ ነው። ብቸኛ ታዩታል፣ በስክሪን ላይ አሳያችኋለሁ። ምንም ነገር ተደርጎ አይታወቅም ከዚህ በፊት፣ ግን አሳያችኋለሁ ስክሪን ላይ። ትርጉም ያለው ማለት ይሄ ነው። እሺ ክቡራት ተኸታተልትና፣ ናይ ስታሊን ቪድዮ ከም ዝረኣኹሞ ይመስል። እሺ ክቡራት ተኸታተልትና፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ በብዘለኹም ይመችኹም። እቲ ቪድዮ እዚ ተተመችኩም ሰብስክራይብ ምግባር ኣይትረስዑ። ሸር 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 ኣሰይ ሸር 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 ሸር።